ሰላም ሰላም ናይ ኣዱ ቤተሰብ፣ ከም ትፈልጡኒ ኣብ ዝተፈላለየ ሶሻል ሚድያ እየ ዝነጥፍ። ሎማዓንቲ ከዓ ኣብ ናይ ድሌት ጋሻ ዕዱም ኮይነ ዝቐረብኩ እና ሕቶታት ዝወፀ ሕቶታት እኒኦ ንዓኹም ንምቕራብ ተዘጋጅየ እኒአኹ። ንስኹም ለስ ካብ መጨረሻ ረእይዎ። እዚ ቻናል ድማ ሓድሽ ተኾንኩም ለለ ላይክ፣ ሼር፣ ሳብስክራይብ ምግባር ከይትርስዑ። ይቐኒለይ። ፕራንክ ሓደ እዩ። ብፍቕሪ ተጎዲእካ ትፈልጥ ዶ? ኣዶናይ ታይ ሱስ እኒኢካ? ሙቸተይ ታይኻ እያ? ፋኒ ታይኻ እያ? ናይ መጀመርያ ዴት መዓዝ ወፂኻ? እዚኣ ከባድ። ምስ ብዙሓት ኣጓላት ኢኻ ትረአ፣ ንምንታይ እዩ? ዋይ፣ እዛ ጥያቄ ከምዚ ይበዝሐን ኣሎ። ናይ መጀመርያ ኪስ ሃመይ ነይሩ? መጀመርያ ሓሸው ይፍቲ። ንምንታይ ኢኻ ፕራንክ ትሰርሕ? ሰላም ተኸታተልትና ድሌት፣ ና ሎሚ ሰሙን ጋሻና ከም መብዛሕትኦም ትፈልጥዎ ኣብ ሶሻል ሚድያ ዝነጥፍ ኣዱ ብሉ እዩ። ሒዘልኩም መፅየ እኒአኹ። ምስ ኣዱ ብሉ ሓሪፍ ፃንሒት ክህልየኩም ኢለ ተስፋ ይገብር። ቅድሚ እዚ ቪድዮ እዚ ምጅማርኩም ከም ኩሉ ሻዕ ትገብርዎ ላይክ፣ ሼር፣ ሳብስክራይብ ምግባር ከይትርስዑ ኢኹም። ኣጓላት ዝደፍር ዝቐትል ታይ ይቀፃዕ? እዚኣ ትኽክል እያ። ማለተይ ከባድ ጥያቄ እያ እዚኣ። ኣጓላት ዝደፍርና ዝቐትል በቃ ቀሊል እዩ ማለተይ። ፍትሒ ዘይኮነስ ፍርዲ እዩ ለድሊ እዚ። እዚ ከዓ ዝለ ፍርዲ ይረኣና ኢና። እሱ ኢኻ ፍትሒ ፍትሒ ይበሃል ብዙሕ። እቲ ኣብ ሶሻል ሚድያ ክንሪኦ ኢልና ኣብዚ ቀረባ እዚ ኳስ ብዙሕ ነገር ኣጋጢምና ኢና። ብጣዕሚ ዘሕዝን በቃ ብዙሕ ነገር ንርኢ ኢና ኣብ ሶሻል ሚድያ እና ፍትሒ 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 ተባሂሉ ፍትሒ ልሕምጥ ዘይኮነ ለ ፍርዲ ክኾን እኒአዎ እምበይ ፍትሒ ብቻ ኢልካ ክኾን ይኽእል እና በቃ ወሳኒ በቃ ፍርዲ ተህሊ መጀመርያ መምህር ክኾን ዝኽእሉ ክሕደግ ምንታይ ፍርዲ በቃ ህዝቢ ወሳኒ ኣነ ከምዚ ዓይነት ዝገብር ሰብ ተሃልዩ ንፅባሕ ለ ናባየ ክመፅእ ኢለ ስለ ዝሓስብ ከቢድ ፍርዲ ተትፍረድ እዚ ነገር ጠጠው ከብል ይኽእል ኢለ ስለ ዝሓስብ እና ፍርዲ ይብል ኣነ ተትህሊ። ናይ መጀመርያ ሕቶ ትኸውን ድማ ኣብ ህይወትካ ዓብዪ ቦታ ትህቦ መን እዩ? ኣነ በዚ ኣጋጣሚ ኣብ ህይወተይ ዓብዪ ቦታ ኣለዎ ፋሚሊ ብጣዕሚ ዓብዪ ቦታ ኣለዎም ተሃልዮም ኣየ ቤተሰበይ ዓብዪ ቦታ ኢልዎም እና ብጣዕሚ ለኽብሮም። ካልኣይ ሕቶይ ድማ ኣዱ ብሉ እንታይ ማለት እዩ? ኣዱ ብሉ ማለተይ ብዙሕ ሰብ ጥያቄ ዝጥይቐን ጥያቄ እዩ ዝና እንታይ እዩ ብሃመይ ስም ኣቢልካዮ እዚ ነገር ስለልብሉኒ እዚ ከረድአኩም ብኻልኣይ ጥያቄ ኣዱ ብሉ ማለት ኣነ ናይ ሰማያዊ ለሎ ቀለም ወይ ናይ ብሉ ብጣዕሚ እዩ ዝስሕበንና ብኡ ምኽንያት ንኣይ ክገልጽ ዝኽእል ኢለ ኣዱ ብሉ ብሎ ምኽንያት እዚ እዩና ካሊእ ኣይኮነ ካሊእ ዝመሰኩም ሰብ ተሃልዩ እዚኣ እያ እዛ ጥያቄ ማለት እዩ። ሙቸተይ ታይኻ እያ? ፋኒ ታይኻ እያ? ሙቸተይ ኣነ እዚ እያ ክብል ይኽእል እዩ ግን ብጣዕሚ ዝፈትያ በቃ ንኣይ መርኣያ ዝኾነት ቆልዓ እያ እና እዚ ክብል ይኽእል እዩ ሙቸተይ ብጣዕሚ እየ ዝፈትያ። ኦኬ ናብ ቀጻሊ ዕድሜኻ ክንደይ እዩ? ዕድሜ ክንደይ መስልኩም? 21 እዩ ማለት ዕድሜ 21 እዩ። ሓሽኻ ግድፍትን ዕድሜ 21 እዩ። ኣበይ ተወሊድካ ኣበይ ተማሂርካ? ዝተወለድኩሉ መቐለ እየ ተወሊደ። ዝተማሃርኩሉ ድማ ካብ ቀደም በቃ ኬጂ 1 ጀሚረ እስካዕ 12 ዝተማሃርኩሉ ካሌብ ኣካዳሚ እየ ተማሂረ። ኣብኡ እየ ጀሚረ ኣብኡ እየ ወዲአ እና ኣብኡ እየ በቃ ካሌብ እየ ተማሂረ። ናይ መጀመርያ ዴት መዓዝ ወፂኻ? እዚኣ ከባድ። ናይ መጀመርያ ዴተይ እንደ ቆልዓ እየ ነይረ ግን ዝሃምኣ ቆልዓ እየ ነይረ ግን ሻምናይ ሸውዓይ ክፍሊ ሸውዓይ ሻምናይ ክፍሊ ገለ ሸውዓይ ናይ ሶስት ብቻ ግን ከምኡ ነገር ናይ መጀመርያ ነረ ተስፋ ነይሩ። ምስ ብዙሓት ኣጓላት ኢኻ ትረአ ንምንታይ እዩ? እዚኣ ከባድ እያ እዛ ጥያቄ። እንታይ ብስራሐይ ይመስለኒ ኣነ ብስራሐይ እዚ ኣጋጣሚ ምስ ሓደ ዘይኮነስ ዝኾነ ገጽ ክተርኢ እኒአካ ሓድሽ ገጽና ኣብ ስራሕካ ከምኡ ኢለ ስለ ዝሓስብ እዩ እምበይ ካሊእ ኣይኮነን። እዚ ብዙሕ ሰብ እዩ እዛ ጥያቄ እዚኣ ሕዚ ብዙሕ ሰብ እያ ኣንቲ ተጽዕኖ ትገብር ማለተይስ ብዙሕ ኣጓላት እዩ ከምቲ ካሊእ ነገር ለዋግዑ ሰባት ስለ ዘለዉ ካሊእ ኣይመስለኩም ስራሕ እዩ። ንስራሕ ከዓ ሓድሽ ገጽ ራእኻ ንስራሕ ሓደ ደስ ክብል ምንታይ ብሓደ ክኾን ተለኾነስ ዝኾነ ተዋናይ ዳምጻኻ እቲ ክትሰርሖ ተለኻ እዩ ደስ በሃሊ ስራሕ ዝመጽና ንኡ እዩ ካሊእ ኣይኮነ እዩ ቤተሰብ። ናይ መጀመርያ ኪስ ሃመይ ነይሩ? ዋይ እዛ ጥያቄ ከምዚ ይበዝሐን ኣሎ። ናይ መጀመርያ ኪስ ብዚ ኣጋጣሚ ከምዛ ዓንተው እያ ናይ መጀመርያ ዴት ስማዕ እያ ነይራ። ብዚ ኣጋጣሚ ተታሒዛ ኣሽኢት እያ ነይራ ናይ መጀመርያ ኪስና ከቢድ እዩ ደስ በሃሊ ከቢድ እዩ። በቃ ናተይ ተደንግፅኻ ገለ ኣሽኢት ቆልዓ ኮንካ ገለ ብዙሕ ነገር እኒኦ እና ብጣዕሚ ደስ በሃሊ ነይሩ። ብጣዕሚ መፍርሕ ነይሩ በቃ እዚ ኣጋጣሚ እሱ እና ይቐኒልና እዛ ቆልዓ። እሺ ናብ ቀጻሊ ሕቶ ኩዕሶ ናይ መን ደጋፊ ኢኻ? ግርም ለኩም ካብዚ ባይዘወይ ብጣዕሚ እየ ኩዕሶ ዝጫወት ግን ኩዕሶ ኣይርኢ ኣይፈቱ ኣነ ኩዕሶ ብዙሕ ሰብ እዩ ዝገርሞ። ከም ኩዕሶ ጨዋትካ ሳንካ ለይትፍዝ ወይ ዝኾነ ብስሩ ኩዕሶ ይርኢ ኣይፈቱ ኣነ ኩዕሶ እና ቅርታ ጎለይ ኣነ ኩዕሶ ስለ ለይርኢ ምጭዋት ግን ብጣዕሚ እየ ዝፈቱ። በዚ ኣጋጣሚ ኣብ ትርኡ ተኾንኩ ብዙሕ እንትን ክላ ጭወት ነይረ ኢና። ምርኣይ ግን ኣይፈቲ። ለይምችካ ባህሪ። ለይምችካ ባህሪ ካብ ወዲ ሰብኣይ ለይምችኒ መጀመርያ ሓሸው ኣይፈቲ። ካብኡ ለለ ሃማይ ሰብ ካብኡ ጥቕመኛ ሰብ ኣይፈቲ። በቃ እዚ ኣብ ህይወትካ ናይ ወዲ ሰብ ለለ ኣብዚ ህይወቱ በቃ እዚ ዓይነት ተሃልይዎ በቃ ክተብሎ ኣለካ እዩ ንዓኻ። ብኣኻ ልቐንእ ገለ ተሃልዩ በቃ ብጣዕሚ ደባሪ እንተሃልዩ ከምዚ ኣነ ይፈቱ ከምዚ ዓይነት ጸባይ ለሎ ሰብ የዋህ ክኾን እኒኦ ሰብ በቃ ሃማይ ኢለ ዝሓስብ ከምኡ ሕማቕ ስለለይሓስብ ናብ ሰብ ሃማይ ክኾን ኢለ ዝሓስብ ኣነ ብኣየ። ናብ ቀጻሊ ሕቶ ኣዱ ግረኛ ድዩ እንታይ እዩ? ዋ፣ እዚ ማለተይ ሃም ትሪኡ ጉረኛ ይመስል እያ። ማለተይ ብዙሕ ሰብ ኣብ ቲክቶክ ገለገለ ሃም ኢልሞ ሰብ ማለተይ በቃ ሃምዚ ሃመይለ እየ ዝሰርሕ እንዳ ኣይርዳእኒ፣ ግን ብዙሕ ሰብ ዋ ጉረኛ እዩ እዚ በቃ ሃምዚ ገለ ኢለ። ኣነ ሃም ይኾንኩ እየ ቤተሰብ በዛ ኣጋጣሚ እዚ ማለተይ ምስ ሰብ ይጫወት እየ፣ ይስሕቕ እየ፣ ግን ሃም ይመስሎም መብዛሕትኡ ሰብ ግን ሃም ይመስሎም ኣዶናይስ ጉረኛ እዩ ወይ በቃ ገለ ካሊእ ይመስለኩም እና ሃም ይኾንኩ በዛ ኣጋጣሚ ኣየኹም ኣይትፍርሑኒ። ካብ ዩቲዩብ ክንደይ ቅርሺ ሰሪሕኻ? ካብ ዩቲዩብ ሰሪሐ እያ፣ ግን ማለት ሃምዚ ብጣዕሚ ኢለ ፎከስ ስራሕ ኢለ ስለ ዝሕዞ ክንድቲ በቃ ልበል ኣይሰራሕኩ፣ ግን ገቢ እትይሉ እያ። እና ዩቲዩብ ስባሃሊ እዩ፣ ይኸፍል እዩ፣ ዘጋጣሚ ይኸፍል እዩ፣ ግን ስራሕ ኢልካ ክትሕዞ እኒኢካ ደስ በሃሊ እና ስርሕሉ ንስኹም ለ። ናብ ቀጻሊ ሕቶይ ተመሳሳሊ እዩ። ዩቲዩብ ክትሰርሕ መን ደፋፊኡ እዩ? ዩቲዩብ ክሰርሕ ዝደፋፍአኒ፣ ብዛ ኣጋጣሚ ሰፈርና ኩለና ሶሻል ሚድያ እንትን ነብል ኣብ ሰፈርና ኢና። ካብኦም ክሪኦ እንተለኹ ካብ ናይ ፋሚሊ እንትን በቃ እስቲ ዩቲዩብ ለይምክሮ ነገር ዓይነት ኢላ ዩቲዩብ ጀሚራ። ካብኡ ለለ ሕዚ ለለ ኣብ ሞር ለለ ካብ ቲክታክ ለለ ኣብ ዩቲዩብ እየ ዝነጥፍ ዘለኹ። ዩቲዩብ ብጣዕሚ ደስ ኢልኒ። ኣብኡ ለለ ፍቕሪ ኣለዎ ንፋሚሊ ለለ ብጣዕሚ ደስ በሃሊ እዩ። ናይ ዩቲዩብ ለለኹም ፋሚሊ ለለ ብጣዕሚ እየ ዝፈትየኩም በዚ ኣጋጣሚ እዚ እና እስካ ንቐጻሊ ክተበረታትኒ ብዚ ተስፋ እየ። የቐንየለይ ኣልኩ እየ። ካብ ዩቲዩብ ወጻኢ ካሊእ ስራሕ ተትበሃል እንታይ ምስራሕካ? ማለተይ ኣነ ስራሕ ኣምዚ ኢለ ኣይገፍዕና። ስራሕ ወዲ ሰብ ክሰርሕ እኒኦ ኢለ ስለ ዝሓስብ ኖርማል ክሰርሕ ነይረ እያ። ዩቲዩብ ለለ ያነ ብጣዕሚ ከቢድ ስራሕ ይኾነይ። ብትርፊ ሰዓትካ ወይ ብዝኾነ ትርፊ ተሃሊካ ኢኻ ክሰርሖ ትኽእልና። ጸገም የብሉ ክሰርሕ ይኽእል ነይረ እያ። ቀጻሊ ሕቶ፣ ቲክቶክ መዓዘ ጀሚርካ? ቲክቶክ ዝጀመርኩሉ ኣብ ኮሮና ሰዓት እየ ጀሚራ። ኮሮና ሰዓት ማለተይ ብዙሕ ሰብ ኣይወፅእ ነይሩ፣ ኣብ ገዛ እዩ ነይሩ መብዛሕትኡ ሰዓት። ትወፅእ ትኽእል እየ ትኽእልና። ብኡ ጀመርኩዎ እየ፣ ኣብ ገዛ ስለ ዝነበርና ብኡ ተተሓዘ እየ ጀሚራ እየ መስለኒ ዓየና። እስካዕ ስቲል ሕዚ ይጥቀሙ ኣለኹ። ደስ በሃሊ እየ፣ ተጠቐሙ ተሃሊኹም ብድጋሚ ቲክቶክ ብጣዕሚ ደስ በሃሊ እዩ፣ ተጠቐሙሉ፣ ብዙሕ ነገር ከምረኩም እዩ፣ ተጠቐሙሉ። ንምንታይ ኢኻ ፕራንክ ትሰርሕ? ማለተይ ዋይ፣ እዛ ፕራንክማ ማለተይ እንደ የዝናኒኒ ድዩ ኣነ ሕዝስ ናይ ሰብ ሪኣክሽን የዝናኒኒ ኣነ። ሕዚ ኣብ ዩቲዩብ ክሰርሕ ዘለኹ ናይ ሰብ ሪኣክሽን ብጣዕሚ የዝናኒኒ። እዚ ኣጋጣሚ እና ብዙሕ ሰብ ለለ ኣታ ኣዱ ምሕረር ኣብ ኮሜንት ኣዱ ምሕረር፣ ኣዱ ምሕረር ገለ ትብላኒ። ኣነ ፎቶ ይኾንኩ ማለተይስ ስለ ለዝናኒኒ እዩ። ንስኹም ለ ከዝናንዮም ክኾኑ እዩ ኢለ ስለ ዝሰርሖ እዩ እምበይ ወይ ጸሊኤ ይኾነይ ወይ ብኻሊእ ነገር ይኾነይ። እንደይ ደስ ኢለኒ ዘናይ እና ድሕን ፕራንክ ክሰርሕ ድሕን ትደልዩ ተሃሊኹም እዛ ፕራንክ እዚኣ ኣይትስራሕ ማለት እያ ትመስል ንዓያ። ድሕን ትሰርሕ ኮሜንት ችግር የብሉ ጻሕፉለይ። ፕራንክ ሓድጎ እየ ድሕን ትደልዩ ማለት እዩ። እሺ፣ ናብ ቀጻሊ ሕቶ፣ ናይ ኤክስካ ፕሮፋይል ቼክ ጌርካ ትፈልጥ ዶ? ከባድ እያ እዚኣ። ኣይ፣ ሓቀይ፣ ናይ ሓቀይ ገይረ ይፈልጥ። ናይ ኤክሰይ ፕሮፋይል ቼክ ገይረ ይፈልጥ። ምክንያቱ ኦልሬዲ ተባኢስካ፣ ተባኢስካ እዩ። ተመሊስካ ናብ ድሕሪት ትርእየሉ ገለ ናቲ ኢንተረስት እንዲኽን ኣየ ኣባይ ዘለኻ ኤክሰይ ፎርጌት ተገይርክን ይኽን ይርእየኒ ገለ ከይትሓስባ። ኣዱ እንታይ ዘናይካ? ኣዱ ለዝናነየኒ ኣነ ካብ ዓዲ ወፂኻ ገለ ለሎ ትራቭላት ገለ ገለ ብጣዕሚ ደስ ይለኒ እና ኣብታት ኣሎ ነገራት ደስ ይለኒ። ካብ ዓዲ ወፂኻ ዝኾነ ነገር ምግባር ደስ ይለኒ። ሎማዓንቲ ካብ መቐለ ወፂኻ ስላ ዝኾነ ወይ ውቕሮ ድዩ ኢቭን ኣብ ካሊእ ዓድታት ወፂኻ ገለ ደስ ይለኒ። ከምኡ እየ ዝሰርሕ ዋላ ኣብ ቲክቶክ ተሪኢኹም ለለ ከምኡ ስለ ዝሰርሕ፣ እዚ እዩ ለዝናነየኒ ንዓየ ሞር ኣዶናይ እዚ ከዝናንየ ዝኽእል። እዛ ቀጻሊ ሕቶ፣ ብፍቕሪ ተጎዲእኻ ትፈልጥ ዶ? ኣይ፣ ብፍቕሪ ተጎዲአ ይፈልጥ። ምኽንያቱ ተጠንቂቐ ኢለ ፍቅር ኣነ ሕዚ ኣዶናይ ተጠንቂቐ ኢለ ፍቅር እና ክጉዳእ ይኽእል እዩ። እስካ ሕዚ ተመስገን ተጎዲአ ይፈልጥ። እዚ ኣጋጣሚ እና ተጎዲአ ይፈልጥ። ኣዶናይ ታይ ሱስ እኒኢካ? ሱስ ብጣዕሚ ብዙሕ ሱስ የብለይ። እዚ ኣጋጣሚ ስራሐይ ሱስ እዩ ናየ። ማለተይ ምንም ዓይነት ሱስ የብለይ፣ ኣብ ሱስ ነገራት የለኹ። ንዓይ ሱሰይ ስራሐይ። ኣዶናይ ሃመይ ክቕየር፣ ሃመይ ክኾን እኒኦ፣ እንደ ቀጻሊ ደረጃ ኣበይ ክበጽሕ እኒኦ፣ ወይ ሱሰይ ናየ እዚ ዓብዪ ፕላን እዩ እዚ እዩ እና ሱስ ዝበሃል የብለይ። ብዚ ኣጋጣሚ ኣዱ ሴሌብሪቲ ክራሽ መን እያ? እንድዒ ብዚ ኣነ ሴሌብሪቲ ክራሽ የብለይ እያ። ከምዚ ኣብ ሶሻል ሚድያ ዝረኣኽዋ ገለ እንድዒ የብለይ እያ። ብዚ ኣጋጣሚ የብለይ። ድሕሪ እዚ እንታይ ንፅበ ካብ ኣዱ? ካብ ኣዱ ትፅበይዎ ብዙሕ ነገር ትፅበዩ ኢኹም ማለተይ። ድሕሪ እዚ ብሰፊሑ ዝመፅኦ ዓይነት ኣይድያታት ዝሓሰብኩ ኣብ ስራሕ ኢለ ኣብ ካሊእ ደረጃ ክበፅሕ ኢለ ስለዝሓስብ ትፀበዩ ኣብ ካሊእ ፅቡቕ ካብ ዘለኽዎስ ዝሓሸ ኮይነ ክመፅእ ኢለ ስለዝሓስብ። ካብ ድሌት ተዘጋጅሉ ሕቶታት እዚ ይመስል ነይሩ። እናስ ብትዕግስቲ ዝረኣኹሞ እዚ ቪድዮ እዚ እና ኣዱ እንታይ መስለለ ብኣቋራጭ ሪኢኹሞ እኒኹም እየ ተስፋ ይገብር። እና ደስ በሃሊ ሕቶታት ነይሩ፣ ይቐኒየለይ። እና ንድሌት ብድጋሚ እዚ ቻናል ዝሓድሽ ለኹኹም ላይክ፣ ሼር፣ ሳብስክራይብ ጋር ገይርኩም ኣብ ጎኖም ኩኑ፣ ኣተባብዕዎም። ይቐኒየለይ ዝነበረን ፃንሒት ይቐኒየለይ። እስካብ ሕዚ እዚ ቪድዮ እዚ ስለ ዝተኸታተልኩሞ ብጣዕሚ እየ ዘመስግን። ምስ ኣዱ ብሉ ዝነበረኩም ፃንሒት ፈቲኹሞ እየ ኢለ ተስፋ ይገብር። እስካብ ሕዚ ነዚ ቻናል ዝሓደሽ ተኾንኩም ሳብስክራይብ ምግባር ከይትርስዑ ኢኹም። እስካብ ቀፃሊ ቪድዮ ንጋነ። ቻው።